አምስተኛው ቀን ዕለተ ዓርብ ከ12ቱ ሐዋርያት አንዱ ያስቆሮቱ ሰው ይሁዳ ወደ ካህናት አለቆች ሄዶ ኢየሱስን አስይዝላችኋለሁ፣ ለኔ ግን ምን ትሰጡኛላችሁ ብሎ ጠየቃቸው። ደስ ብሏቸው 30 ብር ሊሰጡት ተዋዋሉ። በ30 ብር ጌታችን ኢየሱስ ክርስቶስን አሳልፎ ሊሰጥ የተዋዋለ ይሁዳ ቸር ውለሃል ብሎ ሳመው። ይሁዳ ለአይሁድ ምልክት መስጠቱ ነበር። ክሪያ ላይሶን ክሪያ ላይሶን ክሪያ ላይሶን እንኳዕ ብጽሕና ንዓርብ ስቕለት አምላኽናን መድኃኒናን ኢየሱስ ክርስቶስ ትንዓና ክብል ተሰቐለ አምላኽና እንኳዕ ብጽሕና እስቲ ንበረከት ከዓ ናይ ዓርብ ስቕለት ንባብ ቪድዮ ሒዘ መጽእ ኣለኹሞ ሓቢርና በረከት ንካፈል። ውእቱ ነስአ ደዌነ ወጾረ ሕማመነ በሐቂ ንሱ ደዌና ተቐበለ ሕማምና እውን ተሸከመ። ኢሳይያስ 53:4 ዝበሎ ልዑለ ቃል ዓብዪ ነቢይ ኢሳይያስ አርሒቑ በትንቢት መነጸሩ ዝረአዮ ድማ ብዕለት ዓርቢ እንሆ ከምዚ ሎሚ መዓልቲ መፈጸምታ ረኸበ ማለት እዩ። ቅዳሴ ቅዱስ ዮሐንስ አፈወርቂ ከምዚ ይብል ዝተአከብና ንሕና ዘይመውት አምላኽ ናይ እሱ ሞት እንዛረብ ኣለና። ዘይሐምም አምላኽ ናይናቱ ሕማም ንናገር ኣለና። ምስ ደቂ መዛሙርቱ ዝተቐመጥናላ ሽዑ ለይቲ በአቡኡ ፍቃድ ብርእሱ ፍቃድ ሰብነቱ ንሞት ሃበ። ኩሉን ዝሓዘ ሓዝዎ ኩሉ ዝገዝእ አሰርዎ ናይ ሕያው ናይ አምላኽ ወዲ አሰርዎ በኃይሊ ጎተትዎ ብፍቕሪ ሰዓቦም ከዓ ከም ዝሕረድ የዋህ በጊዕ ተኸተሎም እናጎተቱ ወሰድዎ። ሊቃነ መላእክት ብምፍራሕን ብምንቅጥቃጥን ኣብ ቅድሚኡ ዝቆሙሉ በአደባባይ አቆምዎ። ኃጢአት ይቕረ ዘብል ሓጥእ በልዎ። ብመኳንንት ዝፈርድ ንሱ ፈረድሉ። ንሱራፊኤል ናይ ክብሪ አኽሊል ዝገብረሎም ንዕኡ ግና ናይ እሾኽ አኽሊል ደፍኡሉ። ንኪሩቤል ናይ ግርማ ልብሲ ዘልበሶም ንዕኡ ግና ንመቐለዲ ቀይሕ ልብሲ አልበስዎ። ኪሩቤል በሓዊ ክንፊ ተኸዲኖም ኣብ ቅድሚኡ ክቆሙ ዘይኽእሉ ንዕኡ ግና ክፉእ ባርያ ኢዱ አጽኒዑ ገጹ ጸፍዖ። ናይ መላእክቲ ሰራዊት ብፍጹም ምፍራሕ ዝሰግድሉ ሰባት ግና እናተሳለቁ ብቅድሚኡ ሰገዱ። እዙይ ዝኣክል ትሕትና ከመይ ዝበለ ትሕትና እዩ። እዙይ ዝኣክል ትዕግስቲ ከመይ ዝበለ ትዕግስቲ እዩ። እዙይ ዝኣክል ስቕ ምባል ከመይ ዝበለ ስቕታ እዩ። እዙይ ዝኣክል ምሕረት ከመይ ዝበለ ምሕረት እዩ። እዙይ ዝኣክል ሰብ ምፍቃር ከመይ ዝበለ ፍቕሪ እዩ። ሓያል ወልድን ፍቕሪ ካብ ዝፋኑ ሰሓቦ እስካዕ ሞት ኣብጽሖ። በደል ዘይብሉ ከም በደለኛ ሰቐልዎ። ሕይወት ዝሰርዐ ምስ በደለኛታት ቆጸርዎ። ንኣዳም ዝፈጠሩ ኣእዳው ብመስቀል ሚስማር ተሰመሩ። ዋዬ ብገነት ዝመላለሱ ኣእጋር ብመስቀል ሚስማር ተሰመሩ። ዋዬ በአዳም ቅድሚ ናይ ሕይወት መንፈስን ኡፍ ዝበለ አፍ ምስ ሓሞት ዝተቐላቐለ መጺጽ ሓሞት ሰተዩ። ዋዬ ናይ ወድን መከራ ዝናገር አፍ ከመይ ዝበለ እዩ። ከመይ ዝበለ ከንፈር እዩ። ከመይ ዝበለ አንደበት እዩ። ናይ ፍቁር ናይ ጎይታ ሕማማት ምስ ተነግረ እዋን ልቢ ይፍለ ህሊና ይወቅዕ። ነፍሲ መቐጥቀጥ ሒዛ ስጋ ድማ ትደክም። ዘይመውት ሞተ ሞትን ክስዕሮ ሞተ ሞትና ክስዕሮ ሞተ። ምእንታን ዝሞቱ ከድሕኖም ሞተ። ዮዮዮ አማኑኤል አምላኽና ዮዮዮ ኢየሱስ መድኃኒትና ዮዮዮ ክርስቶስ ንጉስና ዮዮዮ ካብ ዕንጨይቲ አውረድዎ። አወዳት ቅዱሳን ጻድቃን ስጋኡ ካብ መስቀል አውሪዶም ከም ሕጎም ብምግናዝ ከርቤ ዝበሃል ጥዑም ሽታ ዘለዎ ንጹህ ሻሽ ገይሮም
ገነዝዎ ንመድኃኔ ዓለም ኢየሱስ ክርስቶስ ኣብ ሓድሽ መቃብር ቀበርዎ መድኃኔ ዓለም ኢየሱስ ክርስቶስ ኣብ መስቀል ተሰቂሉ እንተሎ ሓሙሽተ ቅንዋተ መስቀል ዝበሃሉ እዚኦም እዮም። ሳዱር፣ አላዱር፣ ዳናት፣ አዴራ፣ ሮዳስ እዮም ዝበሃሉ። ምእንቲ ኩሉ ሰብ ስለ ዝሞተ ብናይ ሓጢአት ምክንያት ሞት ገዚኡና ኣብ ልዕሌና ሞት ነጊሱ ከም ዝነበረ ሓጢአት ብዘርኢ ምክንያት እናተመሓላለፈ ኩልና ብኣዳም ሓጢአት ምክንያት እንመውት ነበርና። ንሕና ኩልና ድማ ብስጋ ሓሳብ ንነብር ነበርና። ከምቶም ካልኦት ፍጥረታት ናይ ቁጣዓ ደቂ ነበርና። ነገር ግና እግዚአብሔር ብምሕረቱ በዓለ ጸጋ ስለ ዝኾነ ኣኽበረና። ካብ ዓብይ ፍቅሩ ዝተልዓለ ብበደልና ሞይትና እኳ እንተነበርና ናይ ዘለዓለም ሕይወት ሃበና። ናይ መንግስቱ ዜጋታት ገበረና ማለት እዩ። ጎይታና ኣምላኽና መድኃኒና ኢየሱስ ክርስቶስ ስለ ዓለም ኩሉ ቤዛ ኮይኑ ኣብ ዕጸብ መስቀል ተሰቂሉ ኣድሒኑና እዩ። ብናሃቱ ሞት ናይ ዕዳና ሞት በጃ ኮይኑ ሕይወት ረኺብና ኢና። ናይ ኢየሱስ ክርስቶስ ሞት ክንሓስብ ከለና ናይ ደቂ ሰባት ናይ ሓጢአት ጽልኢ ፈሪሱ ናይ ፍቅሪ መንገዲ ዝተመስረተሉ ዕለት እዩ። ሎሚ 27 መጋቢት እዙይ ውህብቶ ከይንርስዕ እግዚአብሔር ኣምላኽና ይርድአና ይሓልወና ብጸጉኡ ይደግፈና። ለሃ ማርያም ማለት ናይ ኣዴና ቅድስት ድንግል ማርያም ብኽያት ለቕሶ ሓዘን መከራ ማለት እዩ። ብድንግልና ዝወለደቶ ናይ ፍቁር ወዳ ሞት ስቃይ መከራ ብዓይና ርያ ንምንታይ ዘይትበኪ? በድንግልና ጠኒሳ በድንግልና ወሊዳ ዘዕበየቶ ሓደ ወዳ ከም ሰራቂ ከም ከታሪ ብመስቀል ተሰቂሉ ክመውት ክትሪኦ ከላ ንምንታይ ድንግል ማርያም ዘይተልቅስ? 9 ወርሒ 5 መዓልቲ ብማህፀና ዘይውሰን ኣምላኽ ዝወሰነት ናይ ፍቁር ወዳ ሞት ርያ ድንግል ማርያም ንምንታይ ዘይተልቅስ? ናይ ድንግል ጡብ ጸባ ኣጥቢዋ ዘዕበየቶ ፍቁር ወዳ ሞት ክፍረዶ ከሎ ድንግል ማርያም ንምንታይ ዘይተልቅስ? ብስደት ካብ ሃገር ናብ ሃገር ዓለል ዝበለልትሉ ናይ ግብፂ በረኻ መከራን ጥሜትን ጻምእን ናይ ቀትሪ ፀሓይ ዋዒ ናይ ለይቲ ወርጪ ቁሪ ምእንታን ንወዳ ክትብል ኸርተት ዝበለትሉ ወዳ ብሞት ክትስእኖ ከላ ድንግል ማርያም ንምንታይ ዘይተልቅስ? ራሄል ስለ ደቃ እንተ ኣልቀሰት እኳ ድንግል ማርያም ስለ ፍቁር ወዳ ሞት ንምንታይ ዘይትበኪ? ራሄል ካብ ሓደ ቦታ ናብ ሓደ ቦታ ሒዛ ዘይተሰደደት ብደቃ ሞት ዘልቀሰት ድንግል ማርያም ንፍቁር ወዳ ሒዛ ብስደት ብበረኻ ብጽምእን ብጥሜትን መከራን ክኢላ ዝተሰደደት ንወዳ ክትብል እያ ዝነበረት እሞ ብዕለተ ዓርቢ ተሰቂሉ ክመውት ክትርኢ ከላ ንምንታይ ዘይትበኪ? ራሄል ናይ ደቃ መቃብሮም ዘይረኣየት ዝበኸየት ድንግል ማርያም ዝሓመመ ወዳ መቃብሩን እናረአየት ንምንታይ ዘይተልቅስ? ናይ 12 ነገደ እስራኤል ኣቦ ዝኾነ ሽማግለ ያዕቆብ ስለ ወዱ ክብል ዓይኑ እስካብ ዝዓውር ዘልቀሰ ያዕቆብ ድንግል ማርያም ስለ ወዳ ሞት ንምንታይ ዘየልቅስ? ያዕቆብ ወዱ ዮሴፍን ክኣስርዎ ከለዉ ኣይረኣየን። ድንግል ማርያም ግና ፍቁር ወዳ ኣብ ልዕሊ መስቀል ተሰቂሉ ተኣሲሩ ብሚስማር ተሰሚሩ ክትሪኦ ከላ ንምንታይ ዘይትበኪ? ያዕቆብ ንወዱ ናብ ጉድጓድ ክድርብይዎ ከለዉ ኣይረኣዮን። ድንግል ማርያም ግና ብኣይሁድ ሕሰም ጭካነ ፍቁር ወዳ ተሰቂሉ ሪኣቶ ኣላ ንምንታይ ዘይትልቅስ? ያዕቆብ ንዮሴፍ ወዱ ክዳኑ ክገፍዎ ቀንጢጦም ክሸጥዎ ከለዉ ኣይረአየን። ድንግል ማርያም ግና ንፍቁር ወዳ ይሁዳ ብ30 ቅርሺ ክሸጦን ናብ ሊቃነ ካህናት ቀያፋ ከይዱ ተማኺሩ ብምስምዕማዕ ኣሕሊፉ ዝሃቦ ርያ ኣላ ንምንታይ ዘይትበኪ? ያዕቆብ ብወዱ ደም ዘይኮነ ብናይ በጊዕ ደም ርእዩ እዩ ዘልቀሰ። ድንግል ማርያም ግና ናይ ኣይሁድ ክፍኣት ኣብ መስቀል ሰቂሎም ደሙ ናብ ምድሪ እናወሓዘ ክፈስስ ከሎ ስለ ዝረኣየት
ንምንታይ ዘይተልቅስ ድንግል ማርያም ስለ ሓደ ወዳ ብድንግልና ዝወለደቶ መከራን ግፍዕን ሞትን ክበጽሖ ከሎ ንምንታይ ዘይተልቅስ ኣብ መስቀል ኮይኑ ዝሳቀ ወዳ እናርአየት ብኽያት ምልቃስ ኣይገድፍን እየ ከልቅስ እየ በለት ሓቃ ሓደ ንሱን እንድዩ ወዳ ካብቲ ወልዶ ጀሚራ ወደይ እናበለት ዘዕበየቶ ሓደ ንሱ ወዳ ዝበጽሖ መከራን ስቃይን ዝመረረ ስለ ዝኾነ ኣብ ቅድሚኣ ዝተሰቕለ ወዳ ገጹ እናርአየት ትበኪ ነበረት እሞ ድንግል ማርያም ንምንታይ ዘይተልቅስ ዓርቢ ስቕለት ግናኸ ንሕና ገና ሓጣኣን እንተለና ክርስቶስ ምንታና ሞይቱ እዩ እሞ እግዚኣብሔር እታ ኣባና ዘላቶ ፍቕሪ ንዓና ዘቢ የርኢ ኣሎ። ሮሜ ምዕራፍ 5:8 ዓርቢ ስቕለት ቤዛ ኩሉ ዓለም ድሕነት ንወዲ ሰብ ዝተፈጸመሉ ጌታናን ኣምላኽናን መድሓኒናን ኢየሱስ ክርስቶስ ኣብ መስቀል ተሰቒሉ ፍቕሪ ሰላም ቅሳነት ረህዋ ዝሃበና ናትና ሞት ወሲዱ ናቱ ህይወት ሂቡና እዩ እሞ ካብዚ ንላዕሊ ፍጹም ፍቕሪ የለን እዩ። ጌታናን ኣምላኽናን መድሓኒናን ኢየሱስ ክርስቶስ ስለቲ ብቓላት ክግለጽን ክንገርን ዘይኽእል ውዕለቱን ፍቑሩን ዝኸበረን ዝተመስገነን ይኹን እግዚኣብሔር። ስቕለተ ክርስቶስ ድሕሪዙይ እቶም ወታደራት ጲላጦስ ንኢየሱስ ናብ ቤት መንግስቲ ወሲዶም ነቲ ሰራዊት ብምሉኡ ናብኡ ኣከብዎ። ክዳኑ ቀንጢጦም ከዓ ቀይሕ ካባ ከደንዎ። ናይ እሾኽ ኣኽሊል ተኒጎም እውን ኣብ ርእሱ ደፍኡሉ። ኣብ የማናይ ኢዱ ዘንጊ ኣትሒዞም ከዓ ኣብ ቅድሚኡ እናተንበርክኹ ሰላም ኦ ንጉሰ ኣይሁድ እናበሉ የላቅጽሉ ነበሩ። እንትፍ ድማ በልሉ። ነዚ ዘንጊ ኣሕዲጎም ከዓ ርእሱ ወቕዕዎ። ምስ ያላገጽሉ ድማ ነቲ ቀይሕ ካባ ቀንጢጦም ክዳውንቱ ከደንዎ። ክሰቕልዎ እውን ወሰድዎ። ክወጹ ከለዉ ድማ ስምዖን ዝስሙ ሓደ ቀርኔላዊ ሰብኣይ ረኸቡሞ። ንመስቀል ኢየሱስ ክጸውር ኣገደድዎ። ጎለጎታ ትርጉሙ ሓምሓም ርእሲ ተባሂሉ ናብ ዝጽዋዕ ስፍራ ምስ በጽሑ ሓሞት ዝተሓወሶ መጺጽ ወይኒ ክሰቲ ሃብዎ። ንሱ ከዓ ጥዒሙ ምስታይ ኣበየ። ምስ ሰቐልዎ ነቲ ክዳውንቱ ዕጻ ኣውዲቖም ተኻፈሉ። ኣብኡ ተቐሚጦም ከዓ ይሕልውዎ ነበሩ። ኣብ ልዕሊ ርእሱ ድማ እዙይ ኢየሱስ ንጉስ ኣይሁድ እዩ ዝብል ናይ ክሲ ጽሑፍ ኣንበሩሉ። ሽዑ ምስኡ ክልተ ሸፋቱ ሓደ ብየማኑ ሓደ ድማ ብጸጋሙ ተሰቐሉ። እቶም ብጥቓኡ ዝሓልፉ ዝነበሩ ህዝቢ ድማ ርእሶም እናነቕነቑ ኣታ ንቤተ መቕደስ ኣፍሪስካ ብ3 መዓልቲ እትሃንጽ እስኪ ንባዕልኻ ሕጂ ኣድሕን ወዲ እግዚኣብሔር እንተደኣ ኾይንኻስ እስኪ ካብ መስቀል ውረድ እናበሉ የላግጽሉ ነበሩ። ከምኡውን እቶም ሊቃነ ካህናት ምስ መምህራንን ሕግን ሽማግለታትን ኮይኖም ንኻልኦት ኣድሓነ ንባዕሉ ግና ከድሕን ኣይኽእልን ንሱ ንጉስ እስራኤል እንተደኣ ኾይኑስ እስኪ ሕዚ ካብ መስቀል ይውረድ ንሕና ከዓ ብኡ ክንኣምን ኢና። ንሱ ብእግዚኣብሔር ተኣሚኑ እዩ ኣነ ወዲ እግዚኣብሔር እየ እውን ኢሉ እዩ እሞ ዝፈትዎ እንተደኣ ኾይኑስ እስኪ ሕዚ የድሕኖ እናበሉ የላግጽሉ ነበሩ። ከምኡውን እቶም ምስኡ ዝተሰቐሉ ከተርቲ የላግጽሉ ነበሩ። እነሆ ካብ 6 ሰዓት ጀሚሩ ክሳዕ 9 ሰዓት ኩሉ ምድሪ ጸልመተ። ብታሽዐይቲ ሰዓት ኣቢሉ ኢየሱስ ኤሎሄ ኤሎሄ ለማን ሰበቅታኒ እናበለ ዓውኢሉ ድምፂ ኣስምዐ። እዙይ ከዓ ኣምላኸይ ኣምላኸይ ንምንታይ ሓደግካኒ ማለት እዩ። ገሊኣቶም ካብቶም ኣብኡ ቆይሞም ዝነበሩ ሰባት ነዙይ ምስ ሰምዑ እዙይስ ንኤልያስ እዩ ዝጽውዕ ዘሎ እሞ ኤልያስ መጺኡ እንተ ኣድሒንዎ ክንሪኦ በሉ። ሽዑ ሓደ ካብኣቶም ጐይዩ ሰፍነግ ወሲዱ መጺጽ መሊኡ ብዘንጊ ገይሩ ክሰትዮ ኣቕረበሉ።
ገሊኣቶም ግና ሕደግዎ ኤልያስ መጺኡ ክዘድሕኖ እንተ ኾይኑ ክንርኢና በሉ። ኢየሱስ ደጊሙ ዓውኢሉ ድምጺ ኣስምዐ፣ ነፍሱ ድማ ወጸት። እንሆ ኸዓ መጋረጃ ቤተ መቕደስ ካብ ላዕሊ ክሳብ ታሕቲ ኣብ ክልተ ተቐደደ። ምድሪ ተናጸት፣ ኣኻውሕ ድማ ተጨደዱ፣ መቓብር እውን ተኸፈቱ። ሞይቶም ዝነበሩ ናይ ብዙሓት ቅዱሳን ሬሳታት ድማ ካብ ሞት ተስኡ ካብ መቃብሮም ወፂኦም ድሕሪ ትንሣኤኡ ናብ ቅድስቲ ከተማ ኣተዉ። ንብዙሓት እውን ተርኣይዎም። እቲ ሓለቓ ሚኢትን እቶም ንኢየሱስ ክሕልው ምስኡ ዝነበሩን ከዓ ነቲ ምንዋጽ ምድርን ነቲ ዝኾነ ነገራትን ሪኦም እዙይስ ናይ ብሓቂ ወዲ እግዚኣብሔር እዩ እናበሉ የመና ፈርሑ። ኣብኡ ከዓ ንኢየሱስ እናገልገለኦ ዝነበራ ኣንስቲ ካብ ገሊላ ጀሚረን ዝተኸተላኦ ብዙሓት ኣንስቲ ብርሑቕ ይርአያ ነበራ። ካብኣተን እውን ማርያም መግደላዊት፣ ማርያም እኖ ያዕቆብ፣ ዮሳን እኖ ደቂ ዘብዴዎስን ብሓባር ነበራ ማለት እዩ። ማቴዎስ 27:27-56 ጎይታናን መድሓኒናን ኢየሱስ ክርስቶስ ንዓና ኢሉ ናይ ህይወት ዋጋ ዝኸፈለልና ክብርን ምስጋናን ኣምልኾትን ውዳሴን ንፈጣሪ ዓለማት ይኹን። ርሑስ በዓል ይኹነልና። ናብ ብርሃነ ትንሣኤኡ ብሰላም የርእየና የብጽሐና ኣምላክ ኣበው። አሜን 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 አሜን። ዝወደቐን ነጠን ብኣፈት ጓሃን መላእኽቲ ተኣረምልይ ክፍራት ኣሕዋተይ ብጣዕሚ ከቢድ እዩ እዚ ክተንብብ እና ከኣጋኢለ መሊሰይ ብወስለ ዝነበርኩ ናብቲ ዋና ቃሉ ክነዳምፅ ዘለና ንዓና ክብል እግዚአብሔር ተሰቐለ ክብርን ምስጋናን ይኹን እሞ አቤት የነብስና ውዕለቱ ዘክሪ አቤት የአምላኽ ይቅር በለና ንሕናስ ጠፉኣትና እሞ ናባኻ መልሰና አምላኸዬ በሰላም ከዓና ብርሃነ ትንሣኤ ይብቃዕና። ሰላም ቅንያት ይሁዳ ራሽ እንዳልከፋው ሲሰክሲት ወት ወሎ አመሻሹ ላይ ወጣ። የሰው ልጅ በመሳም አሳልፈህ ትሰጣለህን? ወንበዴን እንደምትይዙ ሰይፍና ጎመድ ይዛችሁ መጣችሁን? በመቅደስ ዕለት ዕለት ከናንተ ጋር ስሆን እጃችሁን አልዘረጋችሁብኝ። ግን ይህ እናንተና የጨለማው ስልጣን ጊዜ ነው።